መጽሐፍቲ ከላይ ቆነና ብሉይ ኪዳን መጽሐፍ ጥበብ ሰሎሞን ምዕራፍ 4 ወለድኳ እንተ ዘይብልካ መንፈሳዊ ሰብ ምዃን ይበልጥ። መንፈሳዊ ሰብ ምዃንካ ሰብን እዝግን ክፈልጦ እዩ። በዚ ዘይመውት መንፈሳውነትካ ከዓ ንዘለዓለም ክትዝክር ክትነብር ኢኻ። መንፈሳዊ ሰብ ብሂወት ከሎ ሰብ ኣብነቱ ይኽተል፣ ምስ ሞተ ኩሉ ይናፍቆ። ናይ ዓወት ኣኽሊል ምስ ደፍአ ዘለዓለም ከቢሩ ይነብር። ኣበር ንዘይብሉ ኣኽሊል ዓወት ንኽረክብ ሳላ ዝተጋደለ ብዓወት ክወፅእ ይርአ። ብሓጢኣት ብዙሓት ውሉድ ምውላድ ረብሓ የብሉን። ብሕጊ ዘይተወልዱ ድቓላታት ስለ ዝኾኑ ገዛእ ርእሶም ጽኑዕ መሰረት ከንብሩ ኣይክእሉን እዮም። ዓሚቕ ሱር የብሎም። ከምቲ ሰራውሩ ዓሚቑ ዘይሰደደ ኣህዋም ንግዚኡ ኣቕጽልቲ የውፅኡ። ንፋስ ምስ መፀ ግና ይናወፁ። ማዕበል መፂኡ ከዓ ካብ ስሮም ይምንቁሶም። ጨናፍሮም ኣብ ቁም ነገር ከይበፅሐ ርስም ኢሉ ይስበር። ፍሮኦም ኮቶ ኣይበስልን፣ ጥቕሚ ከዓ የብሉን። እዞም ብዘይ ሕጊ ዝውለዱ ደቂ ብመዓልቲ ፍርዲ ኣንጻር ከይወለዶም ክምስክሩ እዮም። ቁኑዓት ሰባት ግና ሽሕ እኳ ኣብ ግዜ ግብዝኖም እንተመቱ ረፍቲ ክረኽቡ እዮም። ከመይ ነዊሕ ዕድመ ወይ ብዝሒ ዓመታት ርኢና ኣይኮናን ሽማግለታት እነኽብሮ። ሸያብ ዝበሃል መስተውዓል ሰብ እዩ። ብዕድመ በሲሉ ዝበሃል ከዓ ኣበር ዘይብሉ ህይወት ዝነብር ሰብ እዩ። ኣብነታዊ ሰብ ንእግዚኣብሔር ዘሐጉስ ሓደ ሰብ ነበረ። እግዚአብሔር ድማ ይፈትዎ ነበረ። ንሱ ኣብ ማእከል ሓጣን ይነብር ነበረ። እግዚአብሔር ከዓ ወሰዶ። ስለዚ ክፍኣትን ሓሶትን ናይ አእምሮን ነፍሱን ከበላሽውዎ ኣይከኣሉን። ሰባት ኣዝዮም ብኽፍኣት ዝተታለሉ ስለ ዝኾኑ ንፅቡቕ ፍሬዮም ክርእይዎ ኣይክእሉን እዮም። ቅጥዒ ዘይብሉ ትምኒት ከዓ ንንጹህ ኣእምሮኦም የፅልምቶ እዩ። እዚ ሰብ እዚ ካልኦት ሰባት ሙሉእ ዕድሜኦም ክበፅሕዎ ዘይከኣሉ ንሱ ብሓፂር ዓመታት ኣብ ፍፅምና በፅሐ። እግዚአብሔር ከዓ ብሂወቱ ተሓጒሱ ስለ ዝነበረ ኣብዚ ክፉእ ዓለም ቀልጢፉ ወሰዶ። ሰባት ከም ዝተወስደ ፈሊጦም ነበሩ፣ ግናኸ የተረድእዎ። ካብኡ እውን ገለ ነገር እኳ ኣይተምሃሩን። ኣምላኽ ምስ ህዝቡ ሕያዋይን ምሕረትን ዝመልኦም ከም ዝኾነ እቶም ሕሩያቱ ድማ ከም ዝሕልዎም ኣይተረድእዎም። ዕድል ክፉኣት ሰባት። ቁኑዓት ሰባት ሽሕ እኳ እንተመቱ ነቶም ብሂወት ዝረፉ ክፉኣት ሰባት የሕፍርዎም። እቶም ኣብ ፍፅምና ዝበፅሑ መንእሰይ ድማ ነቶም ነዊሕ ዕድመ ዘለዎም ክፉኣት ሰባት ይፈርድዎም። ለበማት ብንእስነቶም ይሞቱ ይኾኑ። እግዚአብሔር ናብ ዝዕቀብሉ ይወስዶም ከም ዘሎ ግና እቲ ክፉእ ሰብ ኣይስተውዕሎን እዩ። ክፉኣት ሰባት ሞት ለበማት ርእዮም የቃልሉ። ድሕሪ ቁሩብ ግዜ ግና እግዚአብሔር ብኣታቶም ክስሕቕ እዩ። ምስ ሞቱ ሬስኦም ክዋረድ እዩ። እቶም ምዉታት እኳ ንዘለዓለም ክላገፅሎምን ክፀልእዎምን እዮም። ኣምላኽ ናብ ምድሪ ፃሕ ከብሎም ብሒም ኢሎም ከም ዘይዛረቡ እውን ክገብሮም እዩ። ካብ መሰረቱ ከም ዝተነቓነቐ ህንፃ ኩምራ ዑና ኮይኖም ክተርፉ እዮም። ብመከራ ክጭነቑ እዮም። መዘከርቶም እውን ክጠፍእ እዩ። በቲ ሓጢኣቶም ዝፅበሉ መዓልቲ ፍርዲ እናተንቀጥቀጡ ክቐርቡ እዮም። በቲ ዝገበርዎ ምፍራስ ሕጊ ተረቲዖም ከዓ ኩነነኦም ክቕበሉ እዮም።